መደብ ውህለላን ንኡስ ልቓሕን መውል ኣብ ዝተፈላለያ ዞባታት ዝርጋሒኡ ንምስፋሕ ዘይተበጽሐ ከባቢታት ንምሽፋንን ዓዳውያን ባንክታት ብምኽፋትን ዓማዊል ክውስኽ ልዑል ጻዕሪ የካይድ ጸኒሑን ኣሉን ድማ። ሓደ ኣብነት ካብቲ ናይ ዝርጋሐ ሸፈነ ዞባታት ድማ ንኡስ ዞባ ላዕላይ ጋሽ እዩ። ኣብ ናይ ሎሚ ትሕዝቶ መደብና እምበኣር ናብ ዞባ ጋሽ ባርካ ንኡስ ዞባ ላዕላይ ጋሽ ወሪድና ናብ ምምሕዳር ከባቢ ኣውጋሮ ኢና ክነቕንዕ። ካብ ዜሮ ተበጊሳ ካብ መውል ተለቂሓ ዕላማ መደባ ኣብ ሸትኡ ንምውቃዕ ሓያል ጻዕሪ ዘካየደትን መርኣያ ውጽኢት ጻዕራን በጺሓቶ ዘላ ደረጃን ዝድህስስ ትሕዝቶ ኣብ ንኡስ መደብ ዕላል ተመክሮ ኢና ንኣብነት ናይ ሓንቲ ኣደ ክንከታተል። ጋዜጠኛ እስጢፋኖስ ግርማይ ኣወሃሂዱ ኣቕሪቡ ኣሎ። ናብታ መደብ ከሕልፈኩም። ዝጸዓረ ይዕወት ዝብል ኣበሃህላ ኪኖ ቃላት ብግብሪ እያ ትፈልጦም። ዋላ እኳ ውረድ ደይብ እንተሃለወ፣ ምውዳቕ እንተልዩ ምትንሳእ ከም ዘሎ ኣሚኑ ንዝሰርሕ ሰብ ግን ነገራት ቀለልቲ ምዃኖም ተመኪራትሎም እያ። ኩሉ ግዜ ኣወንታዊ ኣተሓሳስባኣ። ተስፋ ዝዓበየ ስንቃ እዩ። እዚ ዕጥቂ ዓጢቓ ጽባሕ ናብ ረብሓኣ ከም እትቕይሮ ብፍጹም ኣይትጠራጠርን። ስለ ዝኾነ እያ ድማ ካብ መደብ ውህለላን ንኡስ ልቓሕን ማለት መውል ገንዘብ ተለቂሓ ናብራኣ ክትልውጥ ዝተበገሰት እሞ ተበጊሳ ድማ ዝተዓወተት። ካብ መጀመርታ ካብ 3500 ኣቢለ እንዳዘጋገምኩ ደኣ ከባቢ ሚልዮን ተለቂሐ እየ። ሙሉእ ስማ ናጽነት ቦኽርያ ትበሃል። ዝያዳ በታ ጓል ቦኽረ እትብል ሳጓ እያ ትፍለጥ። እሾኽ ብበላሓ ትፍጠር ከም ዝበሃል፣ ናጽነት ፍጥር ካብ እትብል እዩ ናይ ስራሕ ሸውሃታ ተኸፊቱላ። ገና ተምሃሪት ራብዓይ ክፍሊ እንከላ ኣትሒዘኣ ንወለዳ ክትሕግዝ ላዕልን ታሕትን ትብል ነይራ። ንእሸይ ከለኹ ካብ ሱዳን ምስ መጸኹ ኣብዚ ቁሩብ ጥሪት ነይረን ኣቦይ። ሕጂ ንዕአን በቒቑ ክሸጠን ኣይከኣለን። እስከ ኣብዚ ዓዳዊ ባንኪ መውል ኣቲኻስ ገንዘብ ውሰድ ኢሎምና። ንእሸይ ከለኹ ማለት ከይተመርዓኹ። ሕጂ ንገዛና ካብኡ ውሰድ ኢሎም ገስጊሶም። 3500 ወሲዶም። ብናተይ ተበግሶ ማለት፣ ብናቶም ዘይኮነስ ብናተይ ተበግሶ። ክሃቡ ኣውፅለይ ክሰርሕ እየ ኢለ። ናቶም ኣውፂኦም ዝሰርሑ ነይሮም። ኣነ ምስ ተመርዓኹ ተመሊሸ ንዓይ ኣውፅኤ። ንዕኦም ኣበጊሰ ሰሪሐ። ናተይ ከዓ መሊሸ ከምኡ ገይረ ብኡ እየ ረኺበ እቲ መውልሲ ኣታዊ ከም ዘለዎ ወሲድካ ከም ዝስራሕ ብኡ እየ ፈሊጠዮ። እቲኣ ኩዳር እንቋቑሖ ገይረላ ምስኣ። እንቋቑሖ ኩዳር እንዳሸቀጥኩ ከለኹ ወደይ፣ በኹሪ ወደይ ወዲ 5 ዓመት ከሎ ጀሚረዮ። ብድሕሪኡ በዓል ቤተይ ከቲቱ ማለት ተጸዊዑ ወተሃደር እዩ ከይዱ። ካብኡ እታ ኩዳር ቁሩብ እስከ ክስጉም ኢለ ዓደዋ ባንኪ ኣትየ። ምኡል ማለት እዩ። 3500 ወሲደ። እተን 3500 ተኺለ ኣብ ናይ ቀንጢ መንጢ ገይረየን ንኸይጠፍኣኒ። ኣብ ቀንጢ መንጢ እትየ ከመይ ንዕአን ወሲኸ ክሓድር ደኣ እምበር ክበልዐን ክሰትየንሲ ኣይሓሰብኩን። ብአን ተበጊሰ ካብ 3500 ናብ 10,000፣ 20,000 እንዳበልኩ ስጋዕ 100 ይወስድ ነይረ። ኣርባዕተ ግዜ ወሲደ ድኳነይ ገይረ ማለት እዩ። ካብኡ ወደይ ምስ ጎበዘ እውን ወደይ ሓጊዘኒ፣ ዓቕሙ መሊእለይ ማለት እዩ። በዓል ቤተይ ዕርፍቲ እንዳመጸ ኸዓ ይምልኣለይ። ካብኡ መሸ 120,000 ከይወሰድኩ ባ ረሲዕልካ፣ 100,000 ምስ ወሰድኩ ኣዋህሊለ፣ ኣዋህሊለ ቅድም ገዛውተይ ሰሪሐ ናይ ድኳነይ ማለት እዩ። ብድሕሪኡ መኪና ገዚአ። ዓሚል ስለ ዝኾንኩ መስገን ኣምላኽ መውል ከዓ ሓቲተዮም 120,000 ደጒሞምኒ። ካብ 100 ናብ 120,000። 120,000 ክልተ ግዜ ወሲደ ናብራይ ይገብር ኣለኹ። ደቀይ ማሻኣላህ ኣደ ሽዱሽተ ቆለውዕ እየ። መስገን ኣምላኽ ሳላ ፈጣሪን ሳላ መውእልኒ ሳላ መንግስተይኒ ጽቡቕ ናብራ ይኸይድ ኣለኹ። መደብ ውህለላን ንኡስ ልቓሕን ማለት መውል ኣብ ምሉእ ሃገር ጨናፍሩ ብምዝርጋሕ ንተጠቀምቱ ናይ ልቓሕ ዕድል ዝፈጥር ዘሎ ትካል እዩ። ከም ኣካል ናይዚ ድማ ኣብ ኣውጋሮ ቤት ጽሕፈት ከፊቱ ንነበርቲ እቲ ከባቢ ተጠቀምቲ ክኾኑ ባይታ ይፈጥር ኣሎ። እዚ ትካል ንዓማዊሉ ብውልቂ፣ ብጉጅለን ትካልን እናበለ እዩ ብስማዊ ወለድ ናይ ልቓሕ ዕድል ዝህብ ዘሎ። እዚ ትካል ኣብዚ ከባቢ ኣስታት 1600 ዓማዊል ኣለውዎ። ናጽነት ድማ ሓንቲ ካብኦም እያ። ሰቂጥካን ሰሪሕካን ከም ትዕወት ብንእሽተይ ከለኻ እየ ዝሓስቦ ነይረ። ሕጂ ኸዓ ቅድሚ መርዓይ ከም ዝበልኩኻ፣ ምስ ሰራሕኩ ኸዓ ተዓዊተ ኣብ ስድራይ ማለት እየ፣ ፈቲነዮ። ብድሕሪኡ ኸዓ ሓንቲ ዘይብልካ ከለኻ ተበጊስካ ከም ዝፍተን ፈልጦ እየ ማለት እዩ። በቲ ቀደም ከይተመርዓኹ ከለኹ ተመክሮ ዘለኒ። ካብኡ 1000 ቅርሺ ከምዚኣ ዝበልኩኻ ኣልዒለ ኸዓ ስራሕ ጀሚረ እዩ። ሕጂ ኩዳር ልክዕ ካብ ኣፍካ ይሓልፍኒ እዩ። እስከ ጸግዒ ክኾነኒ ኢለ ኸዓ እቲ ገንዘብ ዝያዳ ወሲደ ካብ መንግስቲ። እቲ ገንዘብ ከዓ እንድሕሪ ሰሪሕካ መዓልታዊ ናትካ ናይ መውእልና ኣቐሚጥካ ደኣ እዩ ትዕወት እምበር፣ ሰሪሕካዮ ክትበልዖ ክዳን ድዩ ካልእ መጋየፂ ኣቐዲምካ እንተጌርካዮስ ዓወት የሎን። ሰሪሕካስ ንዕኡ ክንደይ ከቐምጦ ኣለኒ፣ ንዓይ ክትርፊ ክንደይ ኣለኒ ክትብል ኣለካ። ኣይፈራህኽን ከ ገለ ቁሩብ? እዋ፣ ገንዘብ የፍርህ እንድዩ። እዋ፣ የፍርህ እንድዩ፣ የፍርህ እንድዩ። ግን ብዓይኒ ቆጠባን ዓይኒ ኣካይዳን እንተሪኢኻዮ ኣይፍርህን እዩ። ይውስኸልካ ምልኣልካ ደኣ እምበር ኣይፍርህን እዩ። ስለምንታይ? ሰሪሕካ እዜን ንዕኡ እዜን ንዓይ ኢልካ ክትሓድር ኣለካ እምበር ኩሉ ክበልዖ እየ፣ ኩሉ ከጥፍኦ እየ እንተልካ ዓወት የሎን። መንግስቲ ክሕግዘካ ከበራትዓካ እዩ ዝህበካ እምበር ብልዓዮ ኢሉ ይህበካን እዩ። ዘይናትካ ኣይናትካን እዩ። ዋላ 10 ቅርሺ ትኾን። እንድሕሪ ገንዘብ ደሊኻ ሰሪሕካን ርሂፅካን እዩ። ኣብ መዓልቲ ሕጂ እዚኣ ድኳነይ ክንደይ ኣትያ ኣላ? ዕዳጋ ውዒለ ሰሙናዊ ክንደይ እትየ? ንክንደይ ከቐሚጠ? ወላ ኣብ ንብረት ሃሉ ግምት ገይረ እየ ዝሓድር። ሓንቲ ለይቲ እውን ግምት ከይገበርኩ ኣይሓድርን እየ። ሕጂ ብኡ መጠን ንፈልጦ እምበር፣ እዚ ገንዘብ ኣብዚ ቀሚጠ፣ እዚ ቀሚጠ፣ እዚ ቀሚጠ፣ ኩሉ ይሰርሕ እቲ ገንዘብ። ሓንቲ ኣይቐምጥን እየ። ኩሉ ኣብ ስራሕ እየ ዘዋፍሮ። ኣብ ስራሕ ከዋፍሮ ከለኹ ግን፣ ከመይ ይኸይድ ኣለኹስ ሚዛነይ እንዳሓለኹ እየ ዝኸይድ። እታ ሸይጠያ ዝሓደርኩ ገንዘብ ሰሙን ትኹን ሳልስቲ ኣብ ገዛ ኮፍ ኣይብላን እየ። ኣብ ንብረት እየ ተቐይራ። 50 ቅርሺ እንተላ፣ በታ 50 ቅርሺ እንታይ ትግዛእ? እታ 50 ቅርሺ ኸ እንታይ ወሊዳ ክትሓድር ኣለዋ እብል። ኣብ ንብረት እየ ትገብሮ። ናይ መውል ገንዘብ ብጣዕሚ ዝፈልጦን ዘካይዶን ከም ናይ መውል ጥዑም ገንዘብ የለን። ሓጋዚ ብኡ ኸዓ ትባራታዕ። ስለምንታይ? ገንዘብካ እንተኾነ ሸለልትነት ኢኻ ትርእዮ። ገንዘብ መውል እንተኾነ ግን ጥዑም እዩ ብጣዕሚ። ፈሪህካን ቆሪርካን ትሕዞ። ዘይናትካ ስለ ዝኾነ ኸዓ ትሕልዎ ኢኻ። ናጽነት እዚኣ እያ ፋይላ። ዓሚ 100,000 ወሲዳ፣ 100,000 ኸዓ ወርሓዊ ከፊላ፣ ልክዕ ኣብቲ ዓመታ ከዓኒ ዛዚማተን ኣብ 12 ወርሒ ማለት እዩ። ብድሕሪ ትማሊ፣ ወርሒ 6 2023 120,000 ኣለቂሕናያ። 120,000 ነለቅሓ ከለና ሰለስተ ግዜ ከፊላ ኣላ ሕጂ። ሕጂ ኣብ ወርሒ 10,900 ናቕፋ እንዳኸፈለት ትኸይድ ኣላ ማለት እዩ። ንፍዕቲ ሰብ እያ እዚኣ ናይ ብሓቂ። እዋ፣ ከምዚኣ እሞ ኸዓ ነዚኦም ኩሎም ዓማዊል ኣብዚ ዘለዉ ክኾኑና ንሕና ሙሉእ ተስፋ ኣለና ማለት እዩ። ናይ ብሓቂ ናጽነትሲ ብዙሕ ትሕዝቶ ገይራ ኣላ ማለት እዩ። ካባና ተበጊሳ፣ ካብ ዜሮ ተበጊሳ ኣብዚ ደረጃ እዚ በፂሓ ኣላ ማለት እዩ። ሕጂ ንፍዕቲ ዓሚላ ዘይቀልዓለምካ ካብ ዘላቶ ኸዓ ዝያዳ ክትማዕብሎ ኸዓ ንፅበ ኣለና ማለት እዩ። ምክንያቱ ናይ ብሓቂ ንፍዕቲ እያ፣ መግለፂ ከማን የብላን ዛቱ። ገዛውታ መንበሪኣ ሰሪሓ፣ ናይ ድኳና ኣማዕቢላቶ፣ እንደገና እውን መኪና ገዚኣ። ናይ ብሓቂ ንፍዕቲ እያ ናጽነት፣ ብዘይቀልዓለም ብቕዕቲ ዓሚል እያ ንሳ። ንግዲ ጥንቃቐ ዝሓትት ስራሕ እዩ። ብናይ ልቓሕ ገንዘብ ትነግድ እንተሊኻ ኸኣ እሞ ኣዚኻ ጥንቁቕ ክትከውንን ኣካይዳኻ ብዝግባእ ክትግምግምን ኣገዳሲ እዩ። ናጽነት እምበኣር ዋላ እኳ ዝጥቀስ ኣካዳሚያዊ ትምህርቲ እንተዘይብላ፣ ብግብሪ ዝቐሰመቶን ዝተማህረትሉን ተመክሮ ግን ኣጥርያ። መዓልታዊ ዝወዓለቶ ብዝግባእ ትግምግም። ኩነታት ንግዲ እናንበበት ድማ ትጓዓዝ። ሜላታት ከኣ ይቕይር። ኣነ ሕጂ ሓንሳ ሓንሳ እቕይር እየ። ይቕይር እየ። ስለምንታይ? ቅድም ኩዳር ነይርኒ፣ ካብ ድኳን መሸጢ ነይረ፣ ካብ ኩን ኣመሳሲለ፣ ዋላ እቲ ድኳን እውን እቲ ዕዳጋታት ሽዑ ኩሉ ጨረታ በዚሑ፣ እንዳ ሻሂ እውን ጽቡቅ ከይደ፣ ኣይጠዓመንን፣ ድኳን ተመሊሰ፣ ካብ ድኳን እውን ነሸ ባር ተኻርየ፣ ሰራሕተኛ ገይረ ኣስሪሐ፣ ከምኡ እውን ምልሼ ነቲ ኣድባር እንዳካየድክዋ ኣብ ድኳን ተመሊሰ። እቲ ድኳን እውን ሽርሸራ እንተ ኣብኒ ዕዳጋ እንታይ ኣሎ ለውጢ እንዳበልኩ በርበረ ድያ ሽሮ ድያ ንግዲ ሎም ዘለዋ ምስ እዋናውን ናይ ግዜ ክረምቲ ማዕፂድ እንታይ ከም ዝድለ ንድሕሪኡ ክትኸይድ ኣለካ። ቀውዒ እንታይ ድለ ካልእ እንታይ ድለ ቁሩብ እኽሊ እውን ክዝን ተብል ከምኡታት ሜላታት ሲ የድሊ እየ ኣነ ዝብል። ድድሕሪ ሓደ ነገር ጥራሕ ክትኸይድ የብልካን። ኣብዚኣ ወርሒ እዚኣስ እንታይ ክስራሕ ኣለዎ፣ እታ ወርሒ እዚኣ እንታይ ክስራሕ ኣለዎ ኢልካስ ኣብቲ ዋርሒ ሲ ሜላታት ክትፈጥር ኣለካ። ናጽነት እቲ ዝዓበየ ብልጫኣ ኣብ ወፍሪ እዩ። ኣብ ዝሓለፈ ግዜያት፣ ከም ኩሉ ደቂ ኣንስትዮ ከም ባህሪ ሕጊ ተፈጥሮ ማለት እዩ፣ ሕርስን ጥንስን ይጓንፋ። ልክዕ እዩ፣ እቲ ቆልዓ ቁሩብ ዕኹኽ ምስ በለ፣ ከይተሃከየት ምስ ኩሉ ታሽምታታ ድኻማን ገሊኣን ናብ ወፍሪ ስራሕ እያ ትኸይድ። ልክዕ እቲ ትብሎ ዝጸንሐት ከኣኒ፣ ብሓቂ ብትኽክል ተሰሪሑ እዩ፣ ተገይሩ እዩ። እቲ ዝዓበየ ዓወታ ከኣኒ ኣብ ወፍሪ እዩ። ወፋሪት እያ። ኢቨን፣ ጸላም ብምፍጣሩ እውን ንሳ እውን ሕጉስቲ ይኾነትን። ክትሰርሕ እያ ባህሊት እያ። ነፍሲ ወከፍ መዓልታት ዘለወን ናይ ዕዳጋ መዓልታት ከኣኒ ካብ ቀዳም ጀሚርካ፣ ቀዳም ሓንቲ መዓልቲ ሰንበት ኣዕሪፋ፣ ሶኒ፣ ሶሉስ፣ ነዚአን ኩለን መዓልታት እዚአን ብዕዳጋታት ዝተሓሓዘ እየን። ከምኡ ተወሳኺ፣ ረብዑን ሓሙስን ኣብ ዕዳጋ ሃይኮታ ትወፍር ነይራ። ዓርቢ ሓንቲ መዓልቲ ኣዕሪፋ ኸ ቀዳም ዕዳጋ ኣዋሮ ትኣቱ። ከምኡ ኢላ እቲ ህይወት ትብሎ ነይራ። ወለዳ ከኣኒ ኣዝዮም ሓያላት፣ ንፉዓት፣ ፈተውቲ ደቆም፣ ደቂ ደቆም ፈተውቲ እዮም ነይሮም። ብሓቂ የዕልላ፣ ይሕግዝዋ፣ እንዳ ባሓጎም ማለት እዩ። ዓባዮም ዓቢ ተራ ነይርዋ። ከምኡ እንዳበለት ብሓቂ ሰሪሓ እያ፣ ጽዒራ እያ። ምስዚ ኩሉ ከኣ በዓል ቤታ ወታደር ብምዃኑ፣ እሱ ብዕርፍቲ ኣብ ዝመጸሉ ግዜ ሞራል እንዳሃበ፣ እንዳተባብዐ፣ "ኣጆኺ፣ ጽባሕ ንግሆ ራእይ ኣለና፣ ክንሰርሕ ኢና፣ እቲ ናይ መውል ጉዳያት ክትሓድግዮ ከም ዘይብልኪ፣ ክትጽዕርሉ ከም ዘለኪ" እንዳበለ ንሱ እውን ይተባብዓ እዩ። ንሳ እውን ብሓቂ ኣይሓመቐትን፣ ሰሪሓ እያ። ስለዚ እቲ ትብሎ ዝጸንሐሲ ብትኽክል፣ ናታ ፍረ ወይ ናታ ጻዕሪ እዩ ኣብዚ ደረጃ እዚ በጺሕዎ ዘሎ። ብድሆ ከጋጥመካ ባህርያዊ እዩ። እቲ ሕቶ ከመይ ጌርካ ንብድሆታትካ ሰጊርካ ኣብ መንገዲ ዓወት ጉዕዞኻ ትቕጽል እዩ ትጣቋ እትብል ናጽነት፣ ኣነ ኣብ ጉዕዞይ ብድሆታት ኣይነበሩን ማለት ኣይኮነን። ግን ብኦም ከማርርን ተስፋ ክቖርጽን ዘይኮንኩ፣ ከመይ ገይረ ካብኡ ይወጽእ ዝያዳ ዝሓስበሉ ድማ ትውስኽ። መጻኢ መደባተይ ኣምላኽ መስገን፣ እዚ መውል እውን ሕጂ እውን ኣይሓድጎን እየ። ስለምንታይ ከም ዝደልኩኻ ንሱ ኣበጊስኒ ንሱ ዝብጽሕኒ። ሕጂ ካብዚ ንላዕሊ እንዳወሰኩ እንዳሰጎምኩ ከይደ እየ። ደቂ ኣምላኽ መስገን ጎቢዞም እየ። ሕጂ ሓንቲ ኣላ ካልኣይቲ ክገብረላ ሓሳብን ድሌትን ኣለኒ። ስለምንታይ ብሓንቲ ላላ ድኳን መኪና ሓንቲ ትኣኽለኒ እያ። ድኳን ካልኣይቲ ክገብረላ እዚ መውል ናይዚ ዓመት እዚኣ ነቲ ሓደ ዓመት ጽቕጥ ኣቢለ እቲ ናይ መውል በይኑ እዚ ናተይ ራእሲ ማል በይኑ ገይረ ደቀይ ስለ ዝጎበዝለይ ሓንቲ ትካል ካልኣይቲ ክገብር እቲ ሓሳብን ድሌት ኣለኒ። ናይ ኣምላኽ ናይ ፈጣሪ ነገር እዩ። ዕዳ ንዘይሰርሕ ሰብን ብዘይ መደብ ንዝልቃሕ ሰብን እዩ ዘፍርሕ ትብል ናጽነት፣ ኩሉ ሰብ ሓሳባቱ ብዝግባእ መዚኑ ናብ ንግዲ ዓለም እንተ ደኣ ክኣቱ ደልዩ መውል ዝበለጸ ኣማራጺ ምዃኑ ትመክር። እዚ ትካል እውን ንተጠቀምቱ ምኽርን ሓበሬታ ኣጠቓቕማ ገንዘብን ንተገልገልቱ ስለ ዝህብ ብቐረባ ክንውከሶ ይከኣል እዩ። እንተለዎ ናቱ መበገሲ ካብ መውል ወሲዱ ገንዘብ ክዓቢ፣ እቲ ገንዘብ ከዓ፣ ክስከፈሉ ከም ዘይብሉ፣ ገንዘብ ገንዘብ ከም ዝወልድ እየ ትፈልጥ ኣነ። ገንዘብ ሲ ገንዘብ ይወልድ። ብኸመይ ይወልድ? ጽዒርካ ይወልድ፣ ሰሪሕካ ይወልድ። ኮፍ ኢልካ ኣይወልድን። ጽዒርካ ኣፍሪኻ እዩ ዝወልድ እየ ዝብል ኣነ። ይጽዓሩ፣ ይስርሑ። ሰሪሖም ሲ፣ ከፍርዩን ክውስኹን ክምልኡን ከም ዝኾነ እየ ዝፈልጥ ኣነ። እታ ሓንቲ እንኮ ቃል ክብላ ዝደሊ ኣነ፣ ዝወፈረ ዕወት እዩ። ቅድሚ ምውፋርካ ከምዚ ክጓንፈኒ እንተታት ትሕድር እንተ ሃሊኻ ኮንካ፣ ዓወት ክትምጽእ ትኽእል ኢኻ። ዓወት ክትምጽእ ተኾንካ ክትፍተን ኣለካ። እንተተፈቲንካ ጥራይ ኢኻ ነቲ ዓወት ክትበጽሖ ትኽእል። ንሳ ከዓኒ ኣነ ናይ ብሓቂ ሓደ መዓልቲ ካብ ህይወተይ ዝዝክራ ኣዝየ ዘድንቓ ናጽነት፣ መኻይን ገረንፌት ኣብዚ ሕማቕ ቦታ ነይርና። ዶክተር ወልዳይ ፍጡር ቅድሚ ምምጽኡ ኣብዚ ቦታ እዚ ጽርግያ ቅድሚ ምስርሑ ኣዝዩ ንሓራሳትን ጥኑሳትን ኣሸጋሪ ነይሩ። ብርቱዕ ክረምቲ ዝነበረሉ እዋናት፣ ናጽነት ሪፍ ናይ ኣቦኣ ሒዛ ንገረንፌት ከይዳ። እቲ ሪፍ ኣእጋሩ እንዳተሸኸለ ኣብ ጭቃ ጋንታት ገለ፣ እዛ ዕዳጋ ሰኑይ እዛ ክትሓልፈኒ ይብላን። እዛ ዕለት እዚኣ ታሪኽ ኣለዋ። እዛ ዕለት እዚኣ መዓልቲ ኣለዋ። ስለዚ እዚኣ እንተሓሊፋትንስ እንታይ ክኸውን እየ ብምባል ሶኒ ኣድጊ ሒዛቶ ኮብኪባቶ ከይዳ ኣቑሑታ ኣብ ገረንፌት ኣብ መኽዘን ጸኒሑ ንሳ ነታ ዕዳጋ ነታ ሶኒ እታ ንኸይትሓልፋ ኢላ ብኣድጊ ከይዳ። ስለዚ እቲ ናታ መኸተ እቲ ናታ ቃልስሲ ብመኻይን ዘይኮነስ ብተጻዓንቲ እዚኦም ታሽሙ እውን ከይተረፈ እውን ወፊራቶ እያ። ኣነ እዚኣስ ንፉዕ ጋዜጠኛ ተተረኸብስ ምሰኣለኪ ነይሩ ገለ ኢለ ተጫሪቐ ምሳ ኣቢለ ማለት እዩ። ናይ ብሓቂ ካልኦት ሰባት ጭቃ ኮይንና ኢሎም ተሪፎም እዮም። ኣነ ሓደ ካብቶም ዝተረፉ ጭቃ ኮይንኒ ኢለ ዘበልኩ እየ። ንባዕሎም ኣብቲ ዕዳጋት እውን ብዓቕሚ ነጥፍ እየ። ሽዑ ግን ንሳ ከይዳ ኣብቲ ዕዳጋ ውዒላ። ከመይ ውዒልኪ ኣብቲ ዕዳጋ ኢላ። ብጣዕሚ ጽቡቕ፣ ዓማዊለይ ከይተበተኑ ብጥርኑፋቶም ረኺበዮም፣ ኣለቂሖም ዝጸናሕኩ ሂቦምኒ፣ ከም ብሓድሽ ዝተለቅሑለይ ከዓኒ ኣለቂሐ መጽየ፣ ካሽ ዝኸፈለኒ ከዓኒ ድራሪ ሒዘ መጽየ ኢላትኒ። ብጣዕሚ ተሓጒስና ተቐቢልናያ ማለት እዩ። ስለዚ ብጣዕሚ እቲ ኩሉ እቲ ንሳ ትሰርሖ ኣብ ትሕቲ ጻዕሪ እዩ። ከምዚ ናይ ማኔጅመንት ተማሂራ ገለ ኣይኮነትን፣ ናይ ሓኾተ እዩ እምበር፣ ሓቂ ሓይሽ ኣብቲ ደረጃ ትምህርቲ ጂነር ኣይኣተወትን፣ ግን ሓኾተ እዩ። 24 ሰዓት ክትሰርሕ እያ ትደሊ፣ 24 ሰዓት ክትግዛእ እያ ትደሊ። እዚ ስለ ዝኾነት ኣብ ዓወት ክትበጽሕ ከኣ ኣቢላ ማለት እዩ። እዋ፣ ካብ ናጽነት ብዙሕ ክማኸሩ ክመኽሩ ኢለ ብዙሕ ይሓስብ ማለት እዩ። ከመይ እንድሕር ኢልካኒ፣ ናጽነት ከምቲ ደረጃ በጺሓቶ ዘላ፣ እቲ ሰብ እውን፣ እቲ ሓደ ዓሚል እውን ክበጽሕ ከም ዘለዎ፣ ገለ ካብኣሲ ከመይ ከመይ ጌርካ እዚ ክየድ ኢሉስ ክሓታ ክእል ኣለዎ። ምክንያቱ ገንዘብ እንድሕር ልቓሕ እንድሕር ወሲዶም ናይ መንግስቲ ከምዚ ከቢድ ኣዝዩ እዩ ዝመስሎም ንሶም። ኣዝዩ ከቢድ ዝመስሎም። ግን ኣብ ውሽጡ ምስ ኣተው ደሓር ከም ዓሚል ኮይኖም ምስ ቆጸሉ ናይ ብሓቂ ኖርማል እዩ፣ ብጣዕሚ እዮም ደመስግኑ ሽዑ። ኣነ ደኣ ኣብ ርእሲ ፈጣሪ መውል እየ መንግስተይ ብሓቂ። መውል ማለት መንግስቲ ማለት እዩ። መንግስተይ በዚ ስርሑ፣ በዚ ኸይዱ፣ በዚ ካይዶ ስርሑ ስለ ዝበለና፣ ስለ ዝቐረበልና ጥራሕ እዩ ኣነ ሂብኒ እምበር፣ ካብ ሓደ ጎረቤትካ ፈታዊኻ እንተ ሂብካ ንሓደ መዓልቲ እዩ ዝህበካ፣ ንወርሒ ከኣ ህበካ። ክልተ ወርሒ ተጌርካ ከኣ ዘረባ ገብረልካ። መንግስቲ ግን ብጣዕሚ ንኽንዓቢ፣ ኣብዚ ክንበጽሕ እስከ ኢሉ ንዓና ዝሃበና ንመንግስተይ ጥራሕ እየ ዘመስግን።